سلام كمي توعلو كبرات تخطاتلتو صرا ميديا زحقوس طبطاب نايتي سلست أوارقن حدا برون استحافسو إيرخا نخول مكنا انت هاجرات صد أبيلا قددم بشكليتا كمي مخانو زمحارتلو كيناوين غازيت إنياتات نايزو وددر نعوت إيرخا كقادسو سلزدليو حمد مبرق أفريقيا قليلا يكونن مبرق أفريقياوين حيالاتينا زحزرنا يلن زبالولو ኣብ ኬንያ ናይ መወዳእታ ውድድሩ ዘካየደ ሻምፒዮን ኣፍሪቃ 2025 ከምኡውን ንኩሉ ቅያታት ኣግማል ቀይሕ ባሕሪ ሪቆ ፀራቢለ ሒዘልኩም መፅእ ኣለኹ ክሳብ መወዳእታ ሳብስክራይብ ላይክ እንዳገበርኩም ክትከታተሉ ብክብሪ ይዕደም ብፍላይ ጅምር ከተብሉ ላይክ ምግባር ኣይትረስዑ መጀመርያ ንጎም ምድሪዩ ናታን ተስፋ ዓለም ዝተባህለ ሓድሽ ዳንኤል ተክለ ሃይማኖት ኣብ ተሪር ዓቐብ ክዋለ ንዓባይ ጉጅለ በታቲኑ ነቲ ኣብ ናይ ወርልድ ቱር ጋንታ ዝወዳደር ማውሪሽሳዊ ሃርዲ ልዕሊ 2 ደቂቃን 44 ካልእትን ቀዲሙ ተኣምራታዊ ብዝኾነ መገዲ ቀዳማይ ኮይኑ ሕንፃፅ ረጊፆ ኬንያውያን ናፊቆሞ ዝቐነዩ ብቕዓት ኤርትራን ተቐዳደምቲ ድሕሪ ዓመት ሪኦሞ ኤርትራ ክፅበያ ዝቐነየት ወርቂ መዳልያ በዚ ውልዶ ኮኸብ ተዓዊታ እታ ንቅድም ብሽክሌታ ኣፍሪቃ ኣብ ዓለም ሙሉእ ክፍለጥን ኩሉ ኣፍሪቃ ክኩርዕን ዝገበረት ሃገር ኤርትራ እያ ኣብ ኤውሮፓን ኤስያን ኣብ ሰሜን ኣሜሪካን ኣውስትራልያን ኤርትራውያን ተቐዳደምቲ ተወዳዲሮም እዮም ኣብ ኩሉ ከዓ እንተወሓደ ናይ ካልኣይ ደረጃ ዓወት ብምዝጋብ ክደንቁ ክኢሎም እዮም ቅድም ብሽክሌታ ኣፍሪቃ ማለት ኤርትራ ይፀኒሑ ኤርትራ ተኣክል ሃገር ግን ኣብቲ ከም ግራታ ክትወስድ ፀንሐ ሻምፒዮን ኣፍሪቃ 2025 ሓንቲ ወርቂ መዳልያ እውን ትኹን ክትዕወት ኣይከኣለትን ፀኒሓ ድሕሪ ዘን ክብዝ ዝበላ መዓልታት ከዓ ሃገራት ኣፍሪቃ ንኤርትራ ዳርጋ ኣብ ትሕቲ ቁፅረን ዝሓዛ መሲልዎን ክጀሃረ ጀሚረን ነይረን ኢትዮጵያ ሓኪሙ ንዘይብለን ተቐዳደምታ ብውልቃዊ ፃዕረን ንዘምፃላ 2 ወርቂ ምስ ረኣየት ብደገፍታ ኣቢላ ኣሽሙር ክደርቢ ግዜ ወሰደላን ብፍላይ ኣብቲ ብቐጥታ ኣብ ዩቲብ ዝፍኖ ውድድር ክፀሓፍ ዝቐነየ ፅሑፋት ዶብ ናብ ምስጋርዩ ቀሪቡ ነይሩ ዶብ ኣፍሪቃን ማውሪሸስን እውን ብተመሳሳሊ ሕሉፍ ዓወታተን ኣስኪርወን ንናይ ጁኒየር ውድድር ኣብ ሕሳበን ከእትውኦ ከም ዝኣተዋ ርግፀኛታት እየን ነይረን ሎም ሰንበት ግን ካልእ ሰርፕራይዝ ሒዛትለን እያ መፅኣ ናታን ተስፋ ዓለም ዝተባህለ ውልዶ መንእሰይ ንኩሉቲ ኣብ ልዕሊ ሃገራዊት ጋንታ ኤርትራ ዝቐነየ ፅዕነት ቀንጢጡ ብተኣምራታዊ ብቕዓት ንበይኑ ቆሪፁ ብምዕዋት ወርቂ መዳልያ ናብ ኤርትራ ምፅዋ ኣሰልጣኒኡ መምህር መድሃኔ ተክለማርያም ከዓ እፎ ኢሉ ዕሪፉ ናይ ጁኒየር ተቐዳደምቲ ደቂ ተባዕትዮ ንጎሳዕ 108 ኪሎ ሜትር ንምሽፋን ተበጊሶም ነዚ ውድድር ክዕወትሉ ትፅቢት ዝተገብረሎም ተቐዳደምቲ ናይ ማውሪሸስ ኣባል ወርልድ ቱር ጋንታ ቦራን ገለ ደቡብ ኣፍሪቃውያን ተቐዳደምትን እዮም ነይሮም ኣብ ተግባር ግን ካልእ መልክዕ ዝሓዘ ውድድር ይፀኒሑ ኤርትራዊ ናታን መድሃኔ ነተን ክሳብ ትማል ለይቲ ወርቂ መዳልያ ኣይተዓወትናን ኢለን ክበኸ ዝሓደረ ኣሕዋቱ ነቶም ዝለመድዎ ዓወት ኢኖም ተሸቕሪሮም ከመኽንዩ ዝቐነዩ ኣሰልጠንቱ ንኩሉ ኤርትራዊ ክሕግስዩ ብልቢ ወዲኡ ኣትዩ ነዚ ኩሉ ኣብ መገዲ ከም ነዳዲ ተጠቂሙ ከዓ ንዓባይ ጉጅለ ፋሕብትን ኣቢልዩ ንበይኑ ናብ ናይ መወዳእታ ሕንፃፅ በፂሑ ካልኣይ ዝወፀ ዩጋንዳዊ ተቐዳዳማይ 22 ካልኢት ታዶንግዩ ኣትዩ ሳልሳይ ኮይኑ ንሓስ መዳልያ ዝተዓወተ ናሚብያዊ ተቐዳዳማይ ከዓ 1 ደቂቃን 38 ካልኢትን ካብ ናታን ድሒሩ ኣትዩ እዚ ማለት ከዓ መጥቃዕቲ ናይ ናታን መድሃኔ ከም ናይ ፖጋቻር ዘይፅዋርን በርቃዊ መንባር እዩ ዘመልክት رابعي زأتوا إيرتراዊ ተቐዳዳማይ ኣክሊል ዮሃንስ 1 ደቂቃን 46 ካልኢትን ድሒሩ ሕንፃፅ ረጊፁ ናይ ዓሚ ዕውት ኬቨን ተክለማርያም ከዓ 2 ደቂቃን 20 ካልኢትን ድሒሩ ሻምናይ ደረጃ ሒዙ ናሆም ኤፍሬም ከዓ ብተመሳሳሊ ሰዓት 9 ደረጃ ሒዙ ዛዚሙ ነዚ ውድድር ክዕወተሉ ዝተገመተ ተቐዳዳማይ ማውሪሸስ ሃርዲ ከዓ 2 ደቂቃን 44 ካልኢትን ድሒሩ መበል 13 ደረጃ ሒዙ ዛዚሙ እዚ ከዓ ዓወት ናይ ናታን ተስፋ ዓለም ኣዝዩ ዓብ ዓወት ከም ዝነበረ እዩ ዘመልክት ቀፂሉ ሰዓበ ውድድር ናይ ኤሊትን ትሕቲ 23 ዓመትን ደቂ ተባዕትዮ ተቐዳደምቲ ናይ ፅርግያ ውድድር እዩ ነይሩ እዞም ተቐዳደምቲ 194 ኪሎ ሜትር ንምሽፋንዮም ሰዓት 11 ብቆፃፅራ ኬንያ ተበጊሶም ኤርትራ ኣብዚ ውድድር ብመርሃ ቅዱስ ተመርሑ 8 ተቐዳደምቲ ያሰሊፋ እዞም ተቐዳደምቲ መርሃዊ ቅዱስ ናታን መድሃኔ ዓወት ኣማን ሚልኪያስ ማእከለ ሄብሮን ብርሃነ ኑር ኣሕመድ ዓብደልዋሃብ ሜሮን ተሸመ መዋእል ገርማይን እዮም ነይሮም ውድድር ኣብ ትሕቲ ከቢድ ፀቕጥን ሓሩን እዩ ክካየድ ውዒሉ ኣብ ገምገም ባሕሪ ስለዝተኻየደ ከዓ ክብደት ናይቲ ውድድር ሓያል ክኸውን ኣኽኢልዎ እዩ ሃገራዊት ጋንታ ኤርትራ ኣብዚ ውድድር ልቢ ጋዜጠኛታት ናይዚ ውድድር ዝሰለበ ውሁድ ናይ ጋንታ ስራሓ ከተርኢ ውዒላ መጀመርያ መዋእል ግርማይ ዓወት ኣማን ሚልኪያስ ማእከለ
ሄብሮን ብርሃነ ኑር አሕመድ ዓብደልዋሃብ ኮይኖም ኣብ ቅድሚት ንኩሉ መጥቃዕታታ ብምሻል ክሳብ መወዳእታ 5 ኪሎ ሜተር ኣትዮማ ኣብ መወዳእታ 14 ኪሎ ሜተር ሩዋንዳዊ ተቐዳዳማይ ዝፈነዎ ህንዱድ መጥቃዕቲ እውን ኤርትራ ብመገዲ ሚልክያስ ማእከለ ተቐሊሳ ከም ዘይነበረ ጌራቶ ኣብዚ ውድድር መዋእል ግርማይ ኑር አሕመድ ዓብደልዋሃብ ዓወት ኣማን ሄብሮን ብርሃነን ናታን መድሓኔን ንመወዳእታ 50 ኪሎ ሜተር ፈፂሞም ብሒቶሞ ሓለቓ ጋንታ ምርሃ ቅዱስ ከዓ ቀሲኑ ኣብ ማእከል ኮይኑ ክዝውር ውዒሉ ኣብ ትርር ዝበለ ዓቐብ መዛዘም 5 ኪሎ ሜተር ዝበፅሐት ዓባይ ጉጅለ ብዙሓት ካብ ተቐዳደምታ ክስእንያ ተገዲዳ ኤርትራ ከዓ ዓወት ኣማን ናታን መድሓኔን ምርሃ ቅዱስን ሒዛ ንናይ መወዳእታ ኪሎ ሜተራት ኣተወቶ ኣብዚ ግዜ ሰለስተ ኢትዮጵያን ተቐዳደምቲ ካብ ተሓቢኦም ዝወዓሉ ብምምፃእ ኤርትራውያን ተቐዳደምቲ ደም ረሃፆም ዘፍሰስሉ ዓወት ንምምንጣል ካድሙ ፈተኑ ዓወት ኣማን ዝመራሕዮም ተቐዳደምትና ግን ንዕለቱ ተስፋ ከም ዝቆርፁ ገይሮም ኣደቂሶሞም ኣልጀርያውያን እውን ተወሳኺ መጥቃዕቲ ብምኽፋት ካድሙ ፈተኑ ሕጂ እውን ሰለስቲኦም ኤርትራውያን ተቐዳደምቲ ኣፀግዕዎም ኣብ መወዳእታ 1 ኪሎ ሜተር ከዓ መርሃ ቅዱስ ዘበገሶ ተሪር ስካቶ ዓወት ኣማን ተፀንቢርዎ ናብ መዛዘም ሕንፃፅ ተበቆፀ ክስዕቦም ዝፈተነ ኣልጀርያዊ ተቐዳዳማይ ዓቕሚ ነበሮን ሳሳይ ደረጃ ንምሓዝ ግን ላዕልን ታሕትን በለ መርሃ ቅዱስን ዓወት ኣማንን ቅድሚ መዛዘም ሕንፃፅ ምብፅሖም መርሃዊ ንዓወት ኢዱ ጨቢጡ ኣመስገኖ ቀፂሎም ከዓ ኢድ ንኢድ ተተሓሒዞም መርሃዊ ቀዳማይ ዓወት ኣማን ከዓ ካልኣይ ደረጃ ምሓዝ ኣብ ክልቲኦም 2 ወርቅን 1 ብሩርን ተማቒሎም ዓወት ኣማን ዓወቱ ክፅንብል ከሎ ኣጻብዕቱ ኣብ ኣፉ ብምጥባቕ እዩ ንኩሎም ቶም ንሃገራዊት ጋንታ ኤርትራ ደንዲኖማ ዝቐነዩ ወገናት ፀጥ በሊልዎም ዓወት መርሃ ቅዱስን ዓወት ኣማንን ድኻም ናይ 8 ኤርትራን ተቐዳደምቲ ኮይኑ ነቲ ከቢድ ጦር ተሰኪሙ ዝቐነየ ኣሰልጣኒኦም ሙሴ ኣስሄል ከዓ እፎይ ዘበለ ነቶም ኣብቲ ቦታ ዝተረኽቡ ኤርትራን ደገፍቲ ኣብ ተሪር ዓቐብ ማዕረ ብሽክሌታ ዘውየየ ንኩሉ ብመሳኹት ቴሌቭዥን ዝተዓዘቦ ከዓ ካብ ኮፍ መበሊኡ ዘተስአ ዓወት እዩ ነይሩ በዚ ዓወት ተሓጊዛ ኤርትራ ኣብ ናይ ዓበይቲ ወርቂ መዳልያ ኣብ ናይ ትሕቲ 23 ዓመት ከዓ ብመገዲ ዓወት ኣማን ወርቅን ብሩርን መዳልያ ናብ ሕሳባ ኣእትያ ሎሚ ሰንበት ሬድሲ ካመልስ ሪሞንታዳ ናይ ዓወት ብምግባርዮም ነጊሶም ደጊምና እንቋ ሓጎሰና ክብራት ተኸታተልተይ ናይ ሎሚ መደብና ነዚ ይመስል ምስ ኣቕረብኩልኩም ትሕዝቶ ዓጊብኩም ክትኮኑ ተስፋ ይገብር እዛ ቻነል ንምዕባያ ግን ሳብስክራይብ ላይክን ክትገብሩ ደጊመ ምሕፀነኩም ኣብ ዝቕፅል መደባት ብሰላም ይራኽበና ሰሰናዩ